ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሕብረት ኤውሮጳ ኣብ ልዕሊ ኤርትራ እገዳ ከናውሕ ምውሳኑን ኤርትራ ዝሃበቶ ግብረ መልስን፣ ሱዳን ካብ ሩስያ ኣጽዋራት ንምርካብ ትሰርሕ ምህላዋ ምግላጹን፣ ምክትል ፕሬዚደንት ልዑላዊ ቤት ምኽሪ ሱዳን ናብ ሞስኮ ሩስያ ምምርሑን፣ ኣሜሪካ ባይደን ዘቕረቦ እማመ ሓማስ ክቕበሎ ተኽእሎ ከም ዘሎ ምግላጻ፣ ሰራዊት እስራኤል ሬሳ ኣርባዕተ ጅሆ ተታሒዞም ዝነበሩ ምርካቡን፣ ብሰንኪ ኲናት ትግራይ ዘጋጠመ ክሳራ ብዝምልከት ተኻይዱ ዘሎ መጽናዕትን ውጽኢቱን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ሰራዊት ሱዳን ካብ ሩስያ ኣጽዋራት ክረክብ ምእንቲ ንሩስያ ኣብ ቀይሕ ባሕሪ ብፍሉይ ድማ ኣብ ወደብ ፖርት ሱዳን ናይ ሱዳን ሎጂስቲካዊ መዓስከር ክህልዋ ክፈቕደላ ከም ዝኽእል ድሕሪ ምግላጹ፣ እቲ ኣብ ዝሓለፈ ቀረባ መዓልታት ኣብ ኤርትራ ዑደት ገይሩ ዝነበረ ምክትል ፕሬዚደንት ልዑላዊ ቤት ምኽሪ ሱዳን ምስ ፕሬዚደንት ሩስያ ቭላድሚር ፑቲን ክራኸብ ናብ ርእሰ ከተማ ሩስያ ሞስኮ ከም ዝገሸ ተገሊጹ። ብሰራዊት ሱዳን ኣብ ዝካየድ ማዕከናት ዜና ተዘርጊሑ ኣብ ዘሎ ሓበሬታ፣ ምክትል ፕሬዚደንት ልዑላዊ ቤት ምኽሪ ሱዳን ማለክ ዓጋር ኣብ ሩስያ ምስ ፕሬዚደንት እታ ሃገር ቭላድሚር ፑቲን ኣብ ዝገብሮ ርክብ፣ ንዝምድና ሩስያን ሱዳንን ኣመልኪቶም ክዘራረቡ ምዃኖምን ነቲ ዝምድና ንምሕያል ዘሎ መንገድታት እውን ሓደ ካብ ኣጀንዳኦም ክኸውን ምዃኑ ተገሊጹ ኣሎ። ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ሱዳንን ልዑላዊ ቤት ምኽሪ ሱዳንን ምስ ሩስያ ዘለዎ ርክባት ንኽሕየል ካብ ዘለዎ ድሌት፣ ብጀካ ንምክትል ፕሬዚደንት ልዑላዊ ቤት ምኽሪ ሱዳን ናብዚ መገሻ ሚኒስተራት ፋይናንስ፣ ማዕድን ከምኡ ድማ ወጻኢ ጉዳያት ንማለክ ዓጋር ኣሰንዮሞ ምህላዎም እዩ ዝፍለጥ። ሩስያ ኣብዚ እዋን ከም ዝፍለጥ ዋላ እውን ሱዳን ኣብ ኲናት እንተሃለወት ኣብ ብርክት ዝበሉ ከባቢታት ናይታ ሃገር ኣብ ዕደና ወርቂ ብልዑል ዝነጥፋ ፋብሪካታት ኣለዋ እየን። ሩስያ ብጀካ እዚ ኣብ ቀይሕ ባሕሪ ሎጂስቲካዊ መደበር ሓይሊ ባሕሪ ክህልዋ ካብ ዘለዋ ድሌት ምስ ሱዳን ካብ ግዜ ዑመር ኣልበሺር ኣትሒዛ ክትዘራረብ ዝጸንሐት ኮይና፣ ኣብ ዝሓለፈ ቀረባ እዋን ድማ መራኽብ ውግእ ዘሰነየኦም ላዕለዎት መራሕቲ ሓይሊ ባሕሪ ናይታ ሃገር ናብ ኤርትራ ምብጻሕ ኣካይዶም ነይሮም እዮም። እቲ ምስ ሓይልታት ቅልጡፍ ደገፍ ኣብ ሓያል ኲናት ተጸሚዱ ዝርከብ ሰራዊት ሱዳን ድማ ነዚ ናይ ሩስያ ድሌት ኣብ ረብሕኡ ንምውዓል ንሓይሊ ባሕሪ እታ ሃገር ዝኸውን መዓስከር ኣብ ፖርት ሱዳን ብምሃብ ንሓይልታት ቅልጡፍ ደገፍ ዝደፍኣሉ ኣጽዋራት ካብታ ሃገር ከምጽእ ባህጊ ከም ዘለዎ ይግለጽ። እዚ ነተን ኲናት ሱዳን ብዘተ ንኽፍታሕ ኣብ ጅዳ ስዑዲ ዓረብ ዘተ ክጅመር ልዑል ጸቕጢ ዝገብራ ዘለዋ ኣሜሪካ እትመርሐን ምዕራባውያን ሃገራት ከቖጥዕ ዝኽእል ውሳነ መቐጸልታ ናይቲ ሩስያ ኣብ ገለ ሃገራት ሳሕለ ሰሃራ እንዳዓበየ ዝመጽእ ዘሎ ጽልዋኣ ክኸውን ከም ዝኽእል ይግመት። ከም ዝፍለጥ ሰራዊት ሱዳን ካብ ሩስያ ወጻኢ እውን ምስ ቀንዲ ተቐናቓኒት ኣሜሪካ ዝኾነት ኢራን ርክባት ብምፍጣር ካብታ ሃገር ገለ ክፋል ካርቱም ከመልስ ዘኽኣሎ ሰብ ኣልቦ ነፈርቲ ረኺቡ እዩ። ሕጂ ድማ ምስ ዑደት ማልክ ዓጋር ካብ ሩስያ ተወሰኽቲ ኣጽዋራት ክረክብ እውን ተኽእሎ ከም ዘሎ ኣብቲ ነዚ መገሻ ብዝምልከት ወጺኡ ዘሎ ዜናታት ተጠቒሱ ኣሎ። ሕብረት ኤውሮጳ ካብ ቅድሚ 3 ዓመት ጀሚሩ ንኤርትራ ዘንበረላ ብርክት ዝበለ እገዳ ከናውሖ ወሲኑ። ኤርትራ ከኣ ነዚ ሕብረት ኤውሮጳ ቅድሚ 3 ዓመት ዘንበረላ እገዳ እንደገና ከናውሖ ብምውሳኑ ብትሪ ኮኒናቶ ኣላ። ኤምባሲ ኤርትራ ኣብ ሕብረት ኤውሮጳን ቤልጁም፣ ኔዘርላንድ፣ ላክሰምበርግን ኣብ ብራስለስ ብሶኒ ኣብ ዘውጽኦ መግለጺ፣ ምንዋሕ ናይቲ እገዳታት ዘይምኽኑይ ተጻብኦ ኣንጻር ኤርትራ እዩ ክብል ነቒፍዎ። እቲ በቲ ናይ ኤርትራ ኤምባሲ ወጺኡ ዘሎ መግለጺ፣ ነቲ ናይ ሕብረት ኤውሮጳ ምንዋሕ እገዳ ኣብ ልዕሊ ኤርትራ ኣብ ቀርኒ ኣፍሪቃ ንዘሎ ጂኦፖለቲካዊ ዕላማታት ናይቲ ሕብረት ንምትግባር ዝወጸ እዩ ክብል እንከሎ፣ ግጉይ ሕጋዊ ኣገባባት መሰረት ብምግባር ዝወጸ ጽኑዕ ክስታት እዩ ክብል ነጺግዎ። ሕብረት ኤውሮጳ ብወገኑ ነዚ ኣብ መወዳእታ ወርሒ መጋቢት 2021 ዝተወሰነ እገዳታት ከናውሕ ዝወሰነሉ ምኽንያት ምስ ኣብ ኤርትራ ዝካየድ ምግሃስ ሰብኣዊ መሰላት ምትሕሓዝ ኣለዎ እዩ ኢሉ ዘሎ። እቲ ብቤት ምኽሪ ሕብረት ኤውሮጳ ዝተወሰነ እገዳ ብቐንዱ ንሃገራዊ ትካል ጸጥታ ዕላማ ዝገበረ እዩ። ሕብረት ኤውሮጳ ከኣ ነቲ ብጀነራል ኣብርሃ ካሳ ዝምራሕ ሃገራዊ ድሕነት መንግስቲ ኤርትራ ንዝተፈጸሙ ከበድቲ ሰብኣዊ መሰላት ተሓታቲ እዩ ክብል እዩ ጠቒስዎ ዘሎ። ሕብረት ኤውሮጳ ኣብቲ ንሃገራዊ ትካል ጸጥታ ኤርትራ ዕላማ ዝገበረ እገዳ የሐዲስሉ ዘሎ ውሳነ፣ ነቲ ብጀነራል ኣብርሃ ካሳ ዝምራሕ ሃገራዊ ድሕነት ዘይሕጋዊ ማእሰርቲ፣ ዘይሕጋዊ ምርሻን ምስዋር ሰባትን ስቅያትን ብኣባላቱ ተፈጺሞም ክብል እውን ከሲሱ ኣሎ። ዕላማ ናይቲ እገዳ ከኣ በዚ እገዳ ዝጽለዉ ውልቀ ሰባትን ኣካላትን ኣብ ግዝኣት ሕብረት ኤውሮጳ ዘለዎም ሃብቲ ክድስክል ዝገብር እዩ። እዚ እገዳ ከም ዝዝከር እቲ ኣብ ፈለማ ወርሒ ሕዳር 2020 ዝተወልዐን ን2 ዓመት ዝቐጸለን ኲናት ትግራይ ኣብ ዝካየደሉ ዝነበረ እዋን እዩ ተወሲኑ። ኣሜሪካ እውን ኣብቲ ዓመት ኣብ ልዕሊ ብርጋዴር ጀነራል ኣብርሃ ካሳ፣ ሰራዊት ኤርትራን ትካላት ህግደፍን እገዳ ኣንቢራ ምንባራ ይዝከር። ነዚ ሕጂ ተናዊሑ ዘሎ እገዳ ብዝምልከት ድማ ኤርትራ ብመንገዲ እቲ ናይ ሕብረት ኤውሮጳ ኤምባሲኣ ጌራ ሂባቶ ኣብ ዘላ መግለጺ ብተወሳኺ፣ ኤርትራ ኣብ ቃልሲ ንሰብኣዊ መሰላት ዝተወልደት ዝዓበየት ሃገር እያ። ምሉእ ምኽባር ሰብኣዊ መሰላት ብዝሰፍሐ መልክዑ ፖለቲካዊ፣ ሲቪካዊ፣ ቁጠባውን ማሕበራውን ባህላውን ማእከልን ቀንድን ፖሊሲ መንግስቲ ኤርትራ እዩ ክብል እዩ ነቲ እገዳ ዘለዎ ተሪር ተቃውሞ ዝገለጸ። ብተወሳኺ እቲ መግለጺ እገዳ ሕብረት ኤውሮጳ እታ ሃገር ንዘመዝገበቶ ዓቢ ገስጋስ ሰብኣዊ መሰላት ኣብ ግምት ዘየእተወ እዩ ክብል እውን ነቒፍዎ ኣሎ። ይኹን እምበር ሕብረት ኤውሮጳን ዝተፈላለየ ጸብጻባት ዝቕበለለን ተሓለቕቲ መሰላትን ቀንዲ ጉዳያት ሰብኣዊ መሰላት እታ ሃገር ኣይተመሓየሸን ብምባል እቲ ቅድሚ 3 ዓመታት ዘንበሮ እገዳ ሕጂ እውን ደጊሙ ከናውሖ ወሲኑ ምህላው እዩ ዕላዊ ኮይኑ ዝርከብ። ዕጡቕ ጉጅለ ሓማስ ነቲ ኣብ ዝሓለፈ ሰሙን ዝቐረበ ውጥን ስምምዕ ምቁራጽ ተጻብኦታት እንተ ደኣ ተቐቢልዎ፣ እስራኤል ነቲ ብናይ 6 ሰሙን ምቁራጽ ዝጅምር እማመ ተኹሲ ደው ምባል ክትቅበል ትጽቢት ከም ዘሎ ተገሊጹ። እቲ ኣብ ዝሓለፈ ሰሙን ብፕሬዚደንት ባይደን ወግዓዊ ዝኾነ ሰለስተ ምዕራፋት ዘለዎ ውጥን ናብ ቃዛ ዝኣቱ ሰብኣዊ ረድኤት ንኽውስኽ፣ እቲ ኲናት ብዘላቕነት ቅድሚ ምቁራጹ ምልውዋጥ ጅሆ ዝተታሕዙ እስራኤላውያንን እሱራት ፍልስጤማውያንን ክህሉ ምዃኑ የመልክት። ገለ ኣባላት መንግስቲ እስራኤል ግን ነቲ እማመ ተቓዊሞም ኣለዉ። ኣብ ረፋሕ ውግእ ኣብ ዝቕጽለሉ ዘሎ እዋን ኣብ መንጎ ክልቲኦም ተራጸምቲ ወገናት ዝካየድ ዘሎ ዘተ ከም ዝቐጸለ ዝግለጽ ኮይኑ፣ ኣብዚ ዝሓለፈ ቀዳመ ሰንበት ኣብ ረፋሕ ጽዑቕ መጥቃዕቲ ነፈርቲ እስራኤል ከም ዝነበረ ጸብጻባት የመልክቱ። ብመሰረት ጸብጻብ ውድብ ሕቡራት ሃገራት፣ ፍልስጤማውያን ስደተኛታት ብሰንኪ እቲ ኲናት ክሃድሙ ከም ዝተገደዱን ኣብ ከባቢ ረፋሕ ዝርከብ 36 መዕቆቢታቶም ጥርሑ ከም ዝተረፈን ገሊጹ። ወሃቢ ቃል ባይቶ ሃገራዊ ድሕነት ኣሜሪካ ጆን ኪርቢ ንኤቢሲ ኒውስ ኣብ ዝሃቦ ቃል፣ ሓማስ ነቲ እማመ እንተ ደኣ ተቐቢልዎ፣ እስራኤል ነቲ ዝቐረበ ስምምዕ ተኹሲ ደው ምባል ክትቅበሎ እያ ዝብል ትጽቢት ከም ዘለዎ ሓቢሩ። ካብ ሓማስ ወግዓዊ መልሲ ንጽበ ኣለና ብምባል፣ ኣሜሪካ ክልቲኦም ወገናት ነቲ ቀዳማይ ምዕራፍ እቲ ውጥን ኣብ ዝሓጸረ እዋን ንምጅማር ክሰማምዑ ተስፋ ከም ዘለዋ እውን ገሊጹ ኣሎ። እዚ ከምዚ ኢሉ እንከሎ ድማ፣ ሰራዊት እስራኤል ካብቶም ብሓማስ ጅሆ ተታሒዞም ዘለዉ እስራኤላውያን ሬሳ ናይ ኣርባዕተ ከም ዝረኸበ ኣፍሊጡ። እቲ ተረኺቡ ዘሎ ሬሳታት ድማ ናይ ወዲ 51 ዓመት ብሪጣንያዊ እስራኤላዊ ናዳፍ ፖፖሌዌል፣ ወዲ 79 ዓመት ቺያን ፔሪ፣ ወዲ 80 ዓመት ዮራም ሜትዜገር፣ ወዲ 85 ዓመት ኣሚራም ኮፐርን ከም ዝኾኑ እውን ተሓቢሩ ኣሎ። ወሃቢ ቃል ሰራዊት እስራኤል ሪል ኣድሚራል ዳንኤል ሃጋሪ ድሕሪ ዝኣከብዎ ስለያዊ ሓበሬታ ኣብ ዝገበርዎ ስርሒት ነቲ ሬሳታት ናይቶም ኣርባዕተ እስራኤላውያን ከም ዝረኸበ ክዛረብ እንከሎ፣ ብሓማስ ድሕሪ ምጭዋዮም ድሕሪ ገለ ኣዋርሕ ሰራዊት እስራኤልን ሓማስን ኣብ ኻን ዩሱፍ ውግእ የካይድሉ ኣብ ዝነበሩ እዋን ተቐቲሎም ክኾኑ ከም ዝኽእሉ ድማ ተዛሪቡ። ከም ዝዝከር፣ ሓማስ ሓደ ካብዞም ሕጂ ሬስኦም ተረኺቡ ዘሎ ኣርባዕተ እስራኤላውያን ኣብ ወርሒ 4 ብናይ እስራኤል ደብዳብ ተቐቲሉ ክብል መግለጺ ኣውጺኡ ነይሩ እዩ። እዚ ዜጋ ከኣ ብጀካ ዜግነት እስራኤል ዜግነት ዓባይ ብሪጣንያ እውን ዘለዎ ኮይኑ፣ ዓባይ ብሪጣንያ ንሞቱ ብዝምልከት ምርመራ ትገብር ምህላዋ ዕላዊ ገይራ ኣላ። ኢትዮጵያ ካብቲ ኣብ ትግራይ ጀሚሩ ናብ ጎረባብቲ ክልላት ዝለሓመ ደማዊ ኲናት ሰሜን ኢትዮጵያ ዘስዓቦ ክሳራታት ንምሕዋይ ክሳብ 44 ቢልዮን ዶላር ዝበጽሕ ወፍሪ ከም ዘድልያ ብክኢላታት ዓለም ለኻዊ ትካል ምርምር ፖሊሲ መግቢ፣ ዓለም ለኻዊ ኢንስቲትዩት ምርምር ጥሪት፣ ዓለም ለኻዊ መጽናዕቲ ፖሊሲ ኢትዮጵያን ዝተባህሉ ሰለስተ ትካላት ዝወጸ መጽናዕቲ ሓቢሩ። እዞም ክኢላታት ናይዘን ሰለስተ ትካላት ኣብ ዝገበርዎ መጽናዕቲ፣ እቲ ኲናት ኣብ ቆጠባ፣ ኣብ መነባብሮ፣ ኣብ ማሕበረሰብ ዘስዓቦ ጽልዋ ኣብ ግምት ዘእተዉ ኮይኖም፣ ኩሉ እቲ ብሰንኪ እቲ ኲናት ዘጋጠመ ዕንወት፣ ከምኡ ድማ ብሰንኪ እቲ ኲናት ዘጋጠመ ዝተፈላለየ ናይ ቆጠባ ክሳራ ተደማሚሩ፣ እታ ሃገር ካብዚ ንምሕዋይ ናይ 44 ቢልዮን ዶላር ወፍሪ ከም ዘድሊ እዮም ገሊጾም። ገለ ካብቲ ኣብ መጽናዕቶም ተጠቒሱ ዘሎ ድማ፣ ብሰንኪ እቲ ኲናት ኢትዮጵያ 7.5 ሚእታዊት ካብ ጃምላዊ እቶታ ከም ዝሰኣነት፣ መጠን ዘጋጠመ ዕንወት ድማ ክሳብ 12 ሚእታዊት ካብ ጃምላዊ እቶት እታ ሃገር ከም ዝበጽሕን ብምጥቃስ፣ ብድምር እታ ሃገር ከባቢ 44 ቢልዮን ዶላር ወፍሪ ዘድልዮ ክሳራ ከም ዘጋጠመ እዮም ጠቒሶም ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።